سلام كبرات تخاطر سناي وهبت كما لكم كما تكونوا تصبغوا له تسا غبران زابير مسكن صبغ ኣለኹ ከም ትወቱ ንገብሮ ኣብዚ ቻነልና ብዛዕባ ስቶክ ማርኬት ዝነበረና ፍርሒ ተጣረን ሰጌርና ብሳይንሳዊ መገዲ ወይ ካብ ብዳታ ዝተጸንዐ ከመይ ጌርና ኣብ ዓለም ለኻዊ ዕዳጋ ስቶክ ማርኬት ክነፍር ከም ዘለና ክንምሃር ጸኒሕና ኣለና ሕጂ ድማ ከምቲ ኣብ ዝሓለፈ ከምቲ ዝረኣናዮ ነቲ ዘድሊ ኣብዚ እዋን እዚ ኢልና ገምጊምናዮ ከም ዘለና ኢነርጂ ብሰንኪ artificial intelligence ምምዕባል ወይ ካብ ብሰንኪ ዳታ ሰንተር ልዑል ሓይሊ ኤሌክትሪክ ፀዓት ዝወስድ ብምዃኑ ንመጻኢ ከዓብያ ዝኽእላ ትካላት ኢልና ኣቕሪበልኩም ነይረ ሕጂ ድማ ነተን ትካላት እቲኣተን እቲ ክንገብረሉ ዝግባአና ኣገባብ መጽናዕቲ መታን ብወረኽ ኸይድና ካብ ንገብሮ እቲ ንገብሮ ዘበለ ኩሉ ብዳታ ዝተጸንዐ መታን ክኸውን ንሓንቲ ትካል ከመይ ጌርና ነጽንዓ ከመይ ጌርና ውሽጣን ውሻጢያን ድማ ፈሊጥና ናብ ውሳነ ንበጽሕ ዝሕግዙና ኣዝዮም ብሉጻት ዝኾኑ ትምህርታት ሒዘ መጽ ኣለኹ ነዚኣቶም ብዝተኻእለኒ መጠን ጽሙቕ ኣቢለ ኣጽፋ ኣቢለ ናባኻትኩም ከብለ ንስኻትኩም ድማ ክሳዕ መወዳእታ ተኸታተሉ ነቶም ላይክ ከይገበርኩም ሳብስክራይብ ከይገበርኩም እትከታተሉ ድማ ሳብስክራይብ ክትገብሩ ላይክ ክትገብሩ ናብ ካልኦት ሰባት ድማ ኣብዚ ቁጠባዊ ዕቤት እነካይዶ ዘለና ጉዕዞ ምሳናመታት ተጸንቢሮም ክኸዱ ወይ ከዓ ሃብቲ ከዓብቱ መታን ናብ ካልኦት ሸር ተገበርኩም ኸ ተመራጺ እዩ እሞ ሰናይ ምክትታል ኩላትና ከም ንፈልጦ ብዛዕባ ስቶክ ማርኬት ክንሰምዕ ከለና ብፍላይ ንሕና ድማ ነቲ ዲጂታላዊ ዓለም ጽቡቕ ጌርና ስለዘይተላለና ከም ሕብረተሰብ ማለት እዩ ፍርሒ ክስማዕና ናይ ግድን እዩ ግና ሕጂ ኩላ ግዜ ፍልጠት ምስ መጸ ብመጽናዕቲ ምስ መጸ ትምህርቲ ምስ መጸ ነቲ ፍርሒ ነቲ ስምዒት እንታይ ክትገብሮ ትኽእል ኢኻ ከተመሓድሮ ትኽእል ኢኻ ስለዚ ድማ ኣነ ሕጂ ፀቒጠ ኣፍቲ ተቐዳዲምካ ምውፋር ዘይኮነሲ ተቐዳዲምካ ፍልጠት ኣብ ምእካብ ኣድህቦ ገይረ እንታይ ዝገብ ዘለኹ በብሓደ ቀስ ኢለ ረጊኤ ናብኻትኩም እቲ ትምህርታዊ ፍልጠት ወይ ከዓ ብገንዘብ ከፍ ኢለ ዝተማሃርኮ ብነፃ ናብኻትኩም ከብሎ ዝተገደድኩ ምክንያቱ ብፍርሒ ኣብ ተዋሓጥካሉ እዋን ከፍ ኢልካ ክትኣትዎ ኣይትኽእልን ኢኻ ስለዚ ድማ ኣነ ናባኻትኩም ነቲ ኣነ ብገንዘብ ዝተማሃርኮ ናባኻትኩም ብነፃ ከብሎ ሰናይ ፈቓደይ ኮይኑሎ ማለት እዩ ኣብዚ መደብ ዕዳጋ ኣክስዮን ንዓበይቲ ሰባት ከም ዘይኮነ ምስ ትኽክለኛ ትምህርትን استراتيجين نفس وكف قطواوي ناصنا زب مغدي مخانو كنردا كنكئلينا مستمحرنا لومي نمصائي زسرح وفري كمي كم تقبر بقليلو بقانقا تگرينيا كتمهار تداليخا خوينكا طرازن بيرون حسكا نزا تمرتي كسع موداتا سمعي كم وترو مسخم زلخو يوحنس إساعي نلوم معنتي حيزلكم متي زلخو مدب نايتي مقصلتا نايتي جمرنايو كلاي كفال ساساي كفال حيزة متي زلخو مالتي لما عنتي انريو نتن زازر كلكم تكالات بتقنع سنة حساباون أو رادبان ناي ملو السئلي ستوك ماركت زتنتن أرستي حيزة متي زلخو كل جزء قنوع أو رادبا ناي ستوك ماركت كمي مخانو خيفلتنا وي كمي غيرنا خنصنعو خمزلنا خيفلتنا انت دا غنزبنا خنوفر جميرنا منالباش ابزين فلطو خنوفر نخيل نخول مالتي كمزي غيرنا تردينا حدا بحدا نتي حيزلكم زمص تمرتي ترديكم بناتكم مصنعتي تدريخكم وساناتو سنو خلكم كن زياده زرغده يخونلكم ولا خساره كمان تغاطمكم زغبان مصنعت وسيده الكا كمان كتراغاغا تخيل خامات بسمعي سغمتي وصلكم اما مسرح عوتن كساران كم زلو ردي الكا كمان كتحلف تخيل خامات رغدي ملكا سوات بزوله انت دا ناب حدا ستوك غنزبكا افسيسكا يغن مستسبون كتباس تخيل خامات سازي وي دما تحت كون تخيل خام نحوارو وفري زبحال بعين تصل اختريو تقدد مالت سازي لو ما عنتي حزين متى زلخو تنقنعات اورادبا ويكا اسرارعا ناي ستوك ماركت نساتن انت دا اخيلنا زغزي بفلاي نعاتن كلن بحسنا بخاتكم كبلني ساتن دما تعداميتي فاندامنتال انالايز يتبال تخاليتي تكنيكال انالايز تبال تاساسيت دما مايكرو ايكونومي فاكتورز تبهيلو يصوا سازن لو معتي نزين سلسياتن انت دا غزي اخيلني نابخاتكم كبله تزي اخيلني نغن
أبز قصلكم يا خم تخلّا جزء ببخفالات جيرة نبغاكم زوجلو زل أوكي تزن الحجي نجي مرانتا fundamental analysis انتاي نمتاي كي طعمنا بخمي كي يسرح حزب لحتتات مجمع تخن من لساننا fundamental analysis إزي عينت تنتنا ويكا إزي مسارتاوي تنتنا عندي زباب تقرنيا إذا عينت أجاباب تنتنا أوشتي اتتكال أتيو وشتاوي فاينانساوي أنا نايت تتكال بزقبا كنصنعن كنفلطن كرمرمرن يجبرنا ويدما يخلنا إذا fundamental analysis نبعلو أب كلتا እዩ ዝምቀል ሳቶም ድማ quantitative analysis ወይ ድማ ቁፃዊ ትንተና ክንብሎ ንኽእል and qualitative analysis ወይ ድማ ብቕዓታዊ ትንተና ተባሂሎም ይቕመጡ እዞም ክልተ ቁፃዊ ትንተናን ብቕዓታዊ ትንተናን ዝነጉና ነገር ተዳሃልዩ ኮይኑ እቲ quantitative analysis እቶም ብቁፅሪ ዝዕቀኑ ባእታታት ናይቲ ትካል ንኣብነት ከም በዓል PE ratio PG ዝኣመሰሉ ክንፈልጥ ይገብረና ማለት እዩ ነዚ ክፅቡቅ ጌርና ተንቲና ክንሪአና እቲ ካልኣይ ድማ ኳሊታቲቭ ኣናላይሲስ ከዓ እቶም ብቁፅሪ ዘይዕቀኑ ንኣብነት ብቕዓት መሪሕነት ድልዳለ ናይቲ ትካል ወይ ናይቲ ፍርያት ማለት እዩ ወይ ከዓ ብራንድ ናቱ ክንፈልጥ ይሕግዘና እዚ ኳንታቲቭ ኣናላይሲስ ወይ ከዓ ቁፃዊ ትንተና እንታይ ማለት እዩ ድሕሪልና ቁፃዊ ትንተና ማለት ንሓደ ኩባንያ ብመጠን እቲ ዘለዎ ጭቡጥ ፋይናንሳዊ ቁፅታትን ስታቲክስን ጠብ ብምግምጋም ምትንታን ማለት እዩ ኣብዚ ትንተና እቲ ዋና ኣካያዲ ስራሕ ጥዑም ሰብ ይኹን ኣይኹን እቲ ዝፈሪ ትካል እቲ ዘፍርዮ ፍርያት ብቑዕ ይኹን ኣይኹን ኣየገድሰናን እዩ ማለት እዩ ኣብዚ ትንተና እቲ ኣውራ ነገራት ከነተኩረሉ እንኽእል ወይ ከዓ እዚ ትንተና እዚ ኣተኪሩ ዘፅንዖም ሓቅታት እንተዳሃልዩ ኮይኑ እቲ ፍርያት ፅቡቅ ትርኢት ኣለዎ ፎርማ ኣለዎ ገለ ኣብ ዝብሉ ነገራት ፈፂሙ ኣየተኩርን እዩ እንታይ ዳይ ዝገብር ኩል ነገር ነቲ ሓቂ ብዝኾነ ወይ ከዓ ብቁፅራዊ ዳታ ዝተሰነየ እዩ እንታይ ዝገብር ዘፅንዕ ሰባት እዚ ትካል እዚ ደልዳላ እዚ ከምዚ እዩ እዚ ከምዚ ፅቡቅ እዩ ዘፍሪ ገለ ክብሉ ይኽእሉ እዮም ዋላ ፅቡቅ እንዳፍረየ እንተዳ ናብ ክሳራ ዝኸይድ ኣሎ ኮይኑ ንኣብነት ፅቡቅ ፍርያት እተፍሪ ዝነበረት ሳብ ትበሃል ናይ መኪና ትካል ነይራ ተዓፅያ እታ ናይ መኪና ተዓፅያ ማለት ኣብ ሸወደ ክሳራ ኣጋጢምዋ እዚ ሳብ ዝበሃል ትካል ናይ ኣየር ሞተር ይሰርሕ ሰብ ዝኾነ እሱ ይቕፅል ኣሎ እዩ እቲ ናይ መኪና ክፋል ግን ተዓፅዩ እቲ ትካል ክሳራ ሰብ ዘጋጠሙ እተን መካይ ግን ብጣዕሚ ብሉፃት መካይን ዘፍርየን ዝነበረ ከምዚ ኣሎ እዩ ማለት ስለዚ እዚ ኳንታቲቭ ኣናላይስ ወይ ከዓ ቁፃዊ ሓቂ እንታይ ዝገብር ነቲ ቁፅሪ ጥራዩ ዝምዘን ንምንታይ ከጠቕመና እንተዳ ኢልና ከዓ እዚ ትንተና እዚ ንሕና ከም ኢንቨስተራት ብሰለስተ ዓበይቲ ምክንያት ኢና ንደልዮም እቲ ሓደ ስምዒት ንምውጋድ ብስምዒት ሰባት ብዝበልና ወይ ከዓ ሃይፕ ብዝተገብረ ነገራት እንታይ ከይንገብር ይሕግዘና ንኸይንውፍር ይሕግዘና ማለት እዩ እቲ ካልኣይ ከ ንምውድዳር ይሕግዘና እቲ ካልኣይ ከዓ ክልተ ዓበይቲ ትካላት ኣምፂኻ ከተወዳድረን ከተገናዘበን ኮካኮላ ክትብል ትኽእል ወይ ከዓ ፔፕሲ ክትብል ትኽእል ሳብ ክትብል ትኽእል ቮልቮ ክትብል ትኽእል ኣይና ይሕሸኒ ካብ ክልቲኡ ኢልካ ብቁፃዊ ሓቂ ወይ ከዓ ብዳታ ተሰነየ ውሳነ መታን ክትውስን ይጠቕመካ ማለት እዩ ሳሰይቲ ከ እንታይ ይጠቕመና ተዳኢልና ክብርን ዋጋን ንምፍላጥ ናይቲ ትካል ወይ ከዓ እንታይ ቫሉቴሽን ሓደ ኣክስዮን ወይ ከዓ ሓደ ስቶክ ካብቲ ናይ ሓቂ ዋግኡ ንላዕሊ ክቡር ኣሎ ዶ የለን ወይ ከዓ ኦቨርቫሊድ ኮይኑ ድዩ ኣይኮነን ወይ ከዓ ኣዝዩ ሓሲሩ ወዲቑ የንቆልቁል ድዩ ዘሎ ኣንደ ቫሊድ ኮይኑ ድዩ ዘሎ ኣይኮነን ንምፍላጥካ ብጣዕሚ ይጠቕመና ማለት እዩ እታ ራብዒትን ናይ መወዳእታን እንታይ ሓደጋ ምግምጋም ወይ ከዓ ሪስክ ስታትመንትስ ንብሎ እዚ ከዓ እንታይ ይጠቕመና እቲ ኩባንያ ወይ ከዓ እቲ ትካል ደሊናዮ ዘለና ንሱ ፅባሕ ንጎ ክቅፅል ይኽእል ድዩ ኣይክእልን ወይ ድማ ልዑል ዕዳ ሃልይዎ
ንዕድኡ ክኸፍል ይኽእል ዶ ኣይክእልን ዝብሉ ገምጋም ክንወስድ ይጠቕመና ማለት እዩ። ያ እዚኦም ኩላቶም ምስ ረኣና ወይ ከዓ ነዞም ኩላቶም ምስ ፈተሽናዮም ብድሕሪኡ እቲ ከገድሰና ዝኽእል ሓደ ነገር ኣሎ። እሱ ከዓ እቲ ምንጪ ናይዞም ኩሎም ቁፅታት ኣየን ንክፈልጥ እንታይ ክገብር ዘለኒ ወይ ነየኒ ከይዲ እየ ናይቲ ትካል ክሪኦ ዘለኒ ዝብል ሕቶ ከዓ ናይ ግድን ክመፀና ኣለዎ ማለት እዩ። ነዞም ኩሎም ኣብ ላዕሊ ክጠቕሶም ዝፀንሕ ንዓቶም ኣብ ባይታ ከመይ ገይረ ከረጋግፆም ዝኽእል ሕጂ ነዚኣ ኣዝያ መታን ብዘረባ ጣይ ከይትኸውን መታን ፅቡቅ ጌራ ክትርዳእኩም ኣብዚ ስክሪን ይጥቅዓልኩም ኣለኹ ማለት እዩ። ቀስ ኢልኩም ራእይዋ እዚኣተን እንታይ መሲልኩም ምንጭ ናይዞም ኩሎም ቁፅታት ወይ ከዓ ዘ ሶርስ ኦፍ ዳታ እዚኣተን ብጣዕሚ ኣገደስቲ እየን። እዞም ኩለን ክንጠቕሰን ፀናሕና ብዘይዚአን ሕጂ ዝጥቀሳ ሰለስተ ዓበይቲ ነጥብታት ኣይኮናን እየን ማለት እዩ። ዝኾነ ቁፅራዊ ትንተና ቅድሚ ምጅማርና እቲ ኩባንያ ኣብ ነፍሲ ወከፍ 3 ወርሕን ኣብ ዓመትን ዝዝርግሖ 3 ወሰንቲ ፋይናንሳዊ መግለፂታት ኣለዋ እየን ወይ ድማ እዚ እንታይ ንብሎ ፋይናንሻል ስታትመንትስ ነዚኣተን ብፅቡቅ ጌርና ክንፈልጠን ኣለና። እዚኣተን ከዓ እንታይ ይበሃላ ኢንካም ስታትመንትስ ሕጂ ኣብቲ ስክሪን ስለ ዝጥቃዓልኩም እቲ ጥቕሙ ኣብ ጎኑ ኣለና ማለት እዩ። ሓፈሻዊ ኣታዊ ወፃኢታትን መክሰብን እቲ ኩባንያ የርእየና ማለት እዩ። እዚ ኢንካም ስታትመንትስ ዝበሃል እንታይ ከጥቕሙ እንተደኣና ከዓ እቲ ኩባንያ ብሓቂ መክሰብ ይገብር ኣሎ ዶ የሎን ዝብል ሓሳብ ይምልሰልና ማለት እዩ። ተኻልኢቲ ባላንስ ሺት መግለፂ ሚዛን ናይቲ ትካል እቲ ኩባንያ ዘለዎ ሓፈሻዊ ንብረትን ኣሰትን ዝኸፍሎ ዕዳን የርእየና እዚ ከዓ ፋይናንሳዊ ጥዕና ናይቲ ትካል ክንፈልጥ ይገብረና ማለት እዩ። ሳልሰይቲ ካሽ ፍሎው ስታትመንትስ እያ። ካሽ ፍሎው ኣለዎ ዶ የብሉን ክንፈልጥ ይሕግዘና። እዚ ከዓ ክንደይ ጥረ ገንዘብ ናብቲ ኩባንያ ኣትዩን ወፂኡን ፈልጥ። እቲ ኩባንያ ብሓቂ ገንዘብ ይሕዝ ኣሎ ድዩ ዋላስ ብወረቐት ጥራይ እዩ ዘርእየና ዘሎ። ኣብታ ናይ ኣቫንዛ ትምህርቲ ተላ ሰዊዕልኩም ኤችቢ ባንክ ዝበሃል እንታይ ገይሩ ነቲ ህዝቢ ብወረቐት ጥራይ ዘርእዮ ነይሩ ይኸስብ ኣለኹ እንዳበለ ነገር ግን ኣብ ዓብ ጥፈሻ ክኣቱ ከለካ ርኢናዮ መወዳእቱ ከምዚ ኣሎ ማለት እዩ። ከምዚ ይገብርን ኣይገብርን ክንፈልጥ ይጠቕመና። ኦኬ ሕጂ ናበይ ክንከይዲና መሲልኩም ናፍተን ዓበይቲ ምድባትን ፎርሙላታትን ናይ ሓደ ትካል ከነፅንዕ ዝጠቕመና ነገር ዓበይቲ ምድባትን ፎርሙላታትን ወይ ድማ ዘኮር ማትሪክስ ኤንድ ፎርሙላስ ማለት እዚኣተን ኩላተን ክንፈልጠን ናይ ግድን ኣለና እዩ። ኣብ ሓደ ስቶክ ቅድሚ ገንዘብና ምስ እተውና ነቲ ኩሉ ክንብሎ ፀናሕና ኣብ ላዕሊ ዝጠቐስኮ በዘን ፎርሙላ እዚኣተን ጌርና ኢና ንፈልጠን ማለት እዩ። ሳተን ከዓ እንታይ ይበሃላ ቁፅሪ ሓደ ናይ ክብርን ዋጋን መምዘኒታት ቫሉቴሽን ሬሾ ይበሃል። እዚኣቶም እቲ ኣክስዮን ሕጂ ዘለዎ ዋጋ ግቡእ ድዩ ንምፍላጥ የገልግለና። እዚ እንታይ ይበሃል ፒኢ ሬሾ ንብሎ። እዚ ፒኢ ሬሾ እንታይ ማለት እዩ ፕራይስ ቱ ኤርኒንግስ ማለት እዩ። $1 መክሰብ ንምርካብ ክንደይ ትኸፍል ከም ዘለካ የፍልጠካ። ትሑት ፒኢ ወይ ከዓ ፒኢ ሬሾ ፕራይስ ቱ ኤርኒንግ መብዛሕትኡ ፅቡቅ እዩ፣ መብዛሕትኡ ግዜ እዩ ፅቡቅ። ተኻልአይቲ ፕራይስ ቱ ቡክ ወይ ከዓ ፒቢ ሬሾ ይበሃል። እዚ ከዓ ዋጋ ኣክስዮን ምስቲ ኩባንያ ዘለዎ ናይ ሓቂ ንብረት ዋጋ የነፃፅረልና። እዚ ከዓ ፔግ ሬሾ እዚ ከዓ ፒኢ ጊ ሬሾ ይበሃል። ነቲ ፒኢ ሬሾ ምስቲ ትፅቢት ዝግበረሉ ዕብየት ናይቲ ኩባንያ ግሮዝ የነፃፅረልና። እዚ ከዓ ነዚ ፒጊ ሬሾ ዝበሃል ከዓ ግሮዝ ናይቲ ትካል ከመይ ከም ዘሎ ከመይ ይኸይድ ከም ዘሎ የነፃፅረልና ወይ ከዓ የፍልጠና ማለት እዩ። ሕጂ ከዓ ናይ መክሰብ መምዘኒታት ከዓ ክንርኢ ፕሮፊታቢሊቲ ሬሾስ ከዓ ይበሃሉ እዚኣቶም። እቲ ኩባንያ ክሳብ ክንደይ ብቕዓት መክሰብ የፍሪ ከም ዘሎ ይዕቅነልና ወይ ከዓ ይመዝነልና ማለት እዩ። እዚ ከዓ እንታይ እዚ ከዓ ኣብ ትሕቲኡ ክልተ ንኡሳና ርእስቲ ሓቂፉሎ። ንሳቶም ከዓ እንታይ ይበሃል? እቲ ሓደ
return on equity ROE ማለት እዩ እቲ ኩባንያ ካብቲ ናይ በዓል ኣክስዮናት ገንዘብ ክንደይ ሚእታዊት መኽሰብ ኣምፂኡ የርእየና መብዛሕትኡ ልዕሊ 15 ሚእታዊት ፅቡቅ እዩ ልዕሊ 15 ሚእታዊት እንተ ደኣ ዘምፅእ ኣሎ ኮይኑ ዞኬይ ማለት እዩ ትካል ኣብ ፅቡቅ ይኸስብ ኣሎ ማለት እዩ እቲ ሓደ ከዓ ኔት ፕሮፊት ማርጂን ይበሃል እዚ ከዓ እንታይ ይገብር ካብቲ ሓፈሻዊ ዝሸጦ ኣቕሓ ክንደይ ሚእታዊት ፅሩይ መኽሰብ ከም ዝረኸበ የርእየና እዚ ከዓ በቃ ፅሩይ መኽሰብ ግብሪ ይኸፍል ናይ ሰራሕተኛ ኩሉ ከፊሉ ኣብ ጅቡ ፅሩይ መኽሰብ ክንዲዚ ከሲበ ዝብሎ ኔት ፕሮፊት ማርጂን የርእየና ማለት እዩ እዚ ከዓ ተሳሰይቲ ነጥቢ ናይ ጥረ ገንዘብ ዕዳን መምዘኒታትን ሊኩዊዲቲ ኤንድ ሌቨሬጅ ሬሽዮስ ከዓ ይበሃል እዚ እቲ ኩባንያ ፅባሕ ንጎ ብዕዳ ከይፈርስ ውሕስነት ዘለዎ ድዩ ዋላ ዘይብሉ ዝብል ሕቶ ይምልሰልና ማለት እዩ እንተ ደኣ ኣዝዩ ልዑል ዕዳ ኣለዎ ኮይኑ ካሽ ገንዘብ ከኣተ ዘይብሉ ወዲኡ ሎ እዚ ትካል እዚ ማለት እዩ ዕዳ ክኽፈል እንድሓ ተባሂሉስ በቃ ወዲኡ ሎ ማለት እዩ ሕጂ ነዚ ክንፈልጥ ከዓ ኣብ ትሕቲኡ ክልተ ነጥብታት ኣለውና እሱ ከዓ ካረንት ሬሾ ናይ ሓፂር ግዜ ዕዳ ንምኽፋል ዓቕሚ ኣለዎ ድዩ ወይስ ብውሕዱ ካብ ሓደ ክዓቢ ኣለዎ ተኻለይቲ ነጥቢ ዴፕ ቱ ኢኩዊቲ ትበሃል ዲ ፐር ኢ ማለት እዩ እቲ ኩባንያ ብዕዳ ድዩ ዝንቀሳቐስ ዘሎ ዋላስ ብናቱ ገንዘብ ልዕሊ ዓቐን ልዑል ቁፅሪ ሓደገኛ እዩ ኣብዚ ከዓ እሺ ናብታ ራብዒቲ ነጥቢ ክንከይድ ኢና እታ ራብዒቲ ከዓ ናይ ኣሰራርሓ ብቕዓት መምዘኒታት ኤፊሽንሲ ሬሽዮስ ይበሃል እዚ ከዓ እቲ ኩባንያ ነቲ ዘለዎ ሃብቲ ክሳብ ክንደይ ብፅቡቅ የካይዶ ወይ ከዓ የመሓድሮ ከም ዘሎ ይዕቅነልና ኣብዚ ከዓ ነዚ ክንፈልጠሉ ዝሕግዘና ፎርሙላ ከዓ እንታይ ROA ሪተርን ኦን ኣሰትስ ከዓ ይበሃል እቲ ኩባንያ ነቲ ዘለዎ ኩሉ ንብረት ንኣብነት ማሽነሪ ክኸውን ይኽእል ህንፃታት ክኸውን ይኽእል ካልእ እሱ ዝውንኖ ቆምቲ ንብረታት ማለት እዩ ተጠቂሙ ክንደይ መኽሰብ ከም ዘምፅእ የርእየኒ ስለዚ እምበር እታ ናይ ፋንዳሜንታል ኣናላይስ ሓንቲ ክፋል ኳንቲታቲቭ ኣናላይስ ኢና ክንርኢ ፀኒሕና ናብቲ ኳሊታቲቭ ኣናላይስ ገና ኣይሰገርናን ኣለና ስለዚ እንተ ደኣ ነዊሕና እቲ ቪድዮ ኣብዚ በዚኣ ሓንቲ ኢና ክንውድእ ንኽእል ኢለኩም ነይረ ኣብቲ መጀመርታ ምክንያቱ ማዕረ ክንደይ ግዜ ከም ዝወስድ ስለ ዝርዳእኒ እዚ እምበር ነዛ ናይ ሎማዓንቲ ክንሪኣ ዝፀናሕና ኣብ ትሕቲ ፋንዳሜንታል ኣናላይስ እትብል ንኡስ ኣርስቲ ኳንቲታቲቭ ኣናላይስ ኢና ክንርኢ ፀኒሕና እዚ ኳንቲታቲቭ ኣናላይስ ጥቕሙ ኩሉ ርኢና እቲ ፎርሙላ እውን ክንሪኦ ፀኒሕና ከመይ እንታይ ክንፍትሽ ከም ዘለና መብዛሕትኡ ኣብቲ ትምህርቲ ክንመሃሮ ከለና ብዛዕባ ፒኢ ሬሾ ገለጣ ኢና ተማሂርና እምበር ብዛዕባ እዚ ኩሉ ኣቶም ክገልፆም ዝፀናሕኩ ኣነ በዛ ነብሰይ ኣብቲ ገንዘብ ከፍ ኢለ ዝተማሃርኮ ኣይተማሃርኮ ስለዚ እምበር ንሎማዓንቲ ኣብዚ ከኣኽለና እዩ እቲ ሙሉእን ብዕቱብ ዝተፀንዐን ትምህርቲ ናይ ቁፃዊ ትንተና ኳንቲታቲቭ ኣናላይሲስ ኢና ክንርኢ ፀኒሕና ከም ኢንቨስተር መጠን እዞም ፎርሙላታት እዚኣቶም ባዕልና ብካልኩሌተር ክንሰርሖም ኣየድልየናን እዩ እንታይ ዳ ክንገብር ኣለና ሕጂ ተላኢልኩምኒ ቀሊል እቲ መፍትሒ ከም ኣብ በዓል ያሆ ፋይናንስ ብምኻድ ወይ ኣብ ትሬዲንግ ቪው ብምኻድ ናይ ሓንቲ ስቶክ እዞም ኩላተን ክነግረኩም ፀናሕኹ ፎርሙላታት ብምልኣተን ነታ ስቶክ ምሽ ንደልያ ነታ ደሊና ዘለና ስቶክ ሽዑ ናይዛ ስቶክ ብምልኣ ፒኢ ሬሾ ንበሎ ROA ንበሎ ኩሉ እቲ ክንጥቀስ ፀንሐ ነጥብታት ብምልኡ ኣምፃለይ ክትብሎ ትኽእል ኢኻ ማለት እዩ ሽዑ እቲ ፕላትፎርም ኩሉ ሸረር ኣቢሉ ከምፀልና እዩ ሕጂ ብካልኩሌተር ንሰርሓሉ ግዜስ ኣይኮነን ማለት እዩ
ኣዝዩ ቀሊል እዩ ማለት እዩ ነዚ ኩሉ ክንጠቕሶ ፀናሕና ንክንፈልጥ ኣዝዩ ቀሊል ጥራይ እቲ ክንሓቶ ዘለና ክንፈልጥ ኣለና እጂ እቲ ካባይን ካባኻትኩምን ትፅቢት ዝግበር ቀንዲ ቁም ነገር ግን ነቲ ቁፅሪ ኣንቢብና ትርጉሙ ብምፍላጥ ነቲ ሓበሬታ መዚና ርትዓዊ ውሳነ ምውሳን እዩ እዚኣ እታ ፖይንት እዚ እንዳበልኩ ኣብዚ ከዓ ከለና እዩ ንሎማዓንቲ ኣብ ዝቕፅል እታ ኳሊታቲቭ ኣናላይስ ንዓኣ ሒዘልኩም ክመፅእ ሰላም